عزوز سلامتنا تقبلوا فنونا أمكتتال تركبوا خبركم تعذبتنا خميت وعلو نلوم سوني عسرات الري نفركم على تنفران تدالوا هاجراون زينات حزنا لكم قريبنا لنا زينا زغروا لكم خالد محمد برهان نمكتتالكم بخبرنا عدمكم بقنداء رسات زينا خفلم بعل تمكت تمالي أملا هاجر بخبز بلا معارك تخديرو شنفرت عنا زوا ما أكل أبز عمت زي مدباتون مسبح يسرح له أب ماراثون مومباي إيرتراويان أتلتات قدامين كالاين بموصا دميقام وإلام إسرائيل فلسطيناوي من قصاص حماسن وصورات كمثلوا وطو إيقاوا حلو أمريكا بأوروبا بزركب وتهدروا مدبراتا نيكليساوي أطوار كم زوافرت حبيرا أب كولومبيا عطو مجلة ELN بزكادو مدكعتي بوحدو 8 سبات كم استقاطلو تقاليفو بعل تمكت تمالي سنبت 19 طري أملا هاجر بخبز بلا معارك تخبيروم بزعباتي أبس مراز تخايدن بإيريتيفن دم صحفاش إيرتران بغطها استفنوان سنسرعات استدالو تحستو قرمسكال قرز جير بملكع تصاب كأوربو يوم بعل تمكت بوصان لك أنا باباساتن حلفتها قرس سبكت أسمرا ليك أونتي من محضرات سبقها قبعتاتن توكلت أدباراتن كمون سبسلطان منقستي ديبلوماسيتن بشحد غصرو مؤمنانن أبز ترخبلول بلعل دمكت تخبيرو أب كتم أسمرا كبابي ميدا بحت مسكرم أبزركب بحرة تمكت أبستخايد سنة سرعات بمرحنة عقاب منبر قدس باتريارك أرثوذكس توحيد بيت كريستيان إيرترا بوصو أبنا بيتروسن بوصان لكان باباساتن مغفت صلة مستوهبة وداسة مريم تعديلو صلة سرعة قداسيان كيدانن كمون صلة وانجيل بزيحو بدحرزي ببعال ترى دبر برهان قدس تسلاسي عداق حموس مرحات مستخايدة أبيز حفظ باتريارك حلافي سبكة وانجيل مريجيتا سمعون بيانة نبعال تنكتن منفساو ترقومن سنمقبراو ملأختن زملكت أستمر هبام هايمانتاون هاقراون بعالاتنا بحاقوسن دستان كنبعل نزخ آلونا سماتاتنا كبرن مقوسن يخوننا مزبالو مريجيتا سمعون بسناي تقبار نحد حد بمكببار نسقومات بمحقازن نحزنات بمصنعن كنبعلو كمزقباء مخيرام بدرو ككب أبيات مقدسهم أب بحرة امكت زحضرو تابوتات أب استدالو اللنبوتا مسقومو لك أونتي ممهران بحبرة أشبشيبهم تمهر بيت تمرت السنبتون نتبع عدن صبارق مسلادو أقربام مهللا مس بصحن بوصانا بوتات معدن براكين مسحابون دما بحر ጥምቀት በርባዕተ መዓዝን ተባሪኹ ብጽዕነቶም ማይ ካብ ባሕሪ ጥምቀት ድሕሪ ምንጻግ ታቦታት ከምቲ ዝመጽዎ ብኽብሪ ተዓጂቦም ነናብ ደብሮም ተመሊሶም እቲ ብዝተፈላለዩ መሰናዶታት ንሰለስተ ሰዓታት ዝቐጸለ ስነ ስርዓት ብኤሪቲቪን ድምፂ ሓፋሽ ኤርትራን ብቐጥታ ተፈንዩ
ጨንፈር ሚኒስትር ጥዕና ዞባ ማእከል ኣብ ዓመት እዚ መደባቱ ንምስፋሕን ሓድሽ ኣገልግሎታት ንምጅማርን ይሰርሕ ከም ዘሎ ገሊጾም ወኪል ኤሪና ናዝሬት በይን ዘዳለወቶ ጸብጻብ ፍርቱና ዓንዶም ከተቕርበያ ጨንፈር ሚኒስትር ጥዕና ዞባ ማእከል ብቕዓቱ ዝተሓለወ ስሉጥ ሕክምናዊ ኣገልግሎት ንምርግጋጽ ብዘካየዱ ዘሎ ጻዕሪ ኣብ 2025 መደባቱ ንምስፋሕ ይሰርሕ ከም ዘሎ ኣፍሊጦም ኣብቲ ጨንፈር ሓላፊ ኣገልግሎት ጥዕና ኣቶ ዮሃንስ ጌሹን ኤሪና ኣብ ዝሃቡ ሓበሬታ ኣብ ኮማዊ ሆስፒታል ቤት መኻ ዓይኒ ኣብ ኮማዊ ሆስፒታል ጎዳይፍን መደበር ጥዕና ዓዲ ሓውሻን ድማ ኣገልግሎት ወሊድ ምጅማር ካብቲ ብቐዳምነት ተታሒዙ ዘሎ ከም ዝኾነ ገሊጾም ብዘይካዚ ኣብ ማእከል ጥዕና ዓዲ ጓዕዳድ ኣገልግሎት ኣልትራሳውንድ ንነፍሲ ጾራት ኣብ መደበር ጥዕና ዓዲ ንፋስ ድማ ኣገልግሎት ላቦራቶሪ ምትእትታው ካብቲ ተታሒዙ ዘሎ መደባት ከም ዝኾነ ኣብሪሆም ሓደ ከምቲ ንገብሮ ኩሉ ግዜ ስሩዕ ምክትታል ንገብሮ ብትካላት ጥዕና እቲ ዝህቡ ኣገልግሎት እንታይ ይመስል እንታይ ቀረበ ኣለዎን እንታይ ጎድለን እንታይ ክትከለን ኣለዎ እዚ እናተኸታተልና ንሰርሖ ጉዳይ እዩ ካብቲ ስሩዕ ስራሕና እዩ ብምቕጻል ኣብ ገለገለ ትካላት ጥዕና ሓደ ተኣሽሙ ክነተኣታቱ ኢና ማእከል ጥዕና ዓዲ ጓዕዳድ ኡልትራሳውንድ ክነእትወላ ኢና ኣብ ክልተ መደበራት ጥዕና ከዓ ናይ ላቦራቶሪ ኣገልግሎት ንምእታው መደብ ኣለና ኣብ ኮማዊ ሆስፒታል ጎዳይፍ ከዓ ሕርሲ ንኽጅምር ኮማዊ ሆስፒታል ጎዳይፍ ዝበዝሕ ተኣሽሙ ኣጻፊፋ ወዲ ኣላ ናእሽተናእሽ ነገር ሕጂ ተሪፍዋ ዘሎ ኣብዚ ሓፀረ እዋን ክውዳእ ተስፋ ንገብር ቤት መኻእ ከዓ ናይ ዓይኒ መጥባሕቲ ክትኣታቶ እዩ ኣብኡ እውን ኩሉ ዓይነት ምድላው ተወዲኡ ኣሎ ኣብ ዝቐረበ እዋን ናይ መጥባሕቲ ዓይኒ ክንጅምር ኢና እዚ ከዓ ኣብ ብርሃን ዓይኒ ጥራሕ ዝውሃብ ዝነበረ ኣገልግሎት ጥዕና ዓይኒ መጥባሕቲ ብደረጃ ኮማዊ ሆስፒታል ክግበር ዝግብኦ ዓይነት መጥባሕትታት ኣሎ እዚ ኣብ ኮማዊ ሆስፒታል ቤት መኻእ ንክካየድ መደባት ወፂሉ ኣሎ ኣብዚ ሓፀረ እዋን ክትግበር እዩ እዚ ከዓ ሓደ ሰብ ይቐርበሉ ብቐሊሉ እውን ክሕገዝ ይኽእል ካብ መጓዓዝያ ሓገለኸለ ፀገማት ካብ ዘይተደለየ ወፃኢታት ከድሕነ ይኽእል ኣብተን ዓበይቲ ሆስፒታላት ዘሎ ፅዕነት ከዓ ከጉድለለን ተስፋ ንገብር ማለት እዩ ጎኒ ጎኒ እዚ ሞያዊ ዓቕሚ ኣባላት ክብ ንምባል እውን ከከም ደረጅኡ ዝካየድ ስልጠናታት ከም ዝውደብ ኣብሪሆም ኣቶ ዮሃንስ መወዳእታ እናበዝሐ ዝመፅእ ዘሎ ተርእዮ ሕዱር ሕማምን ሳዕቤናቱን ብምክልኻል ሙሉእ ጥዕና ንምውናን ዜጋታት ኣካላዊ ምንቅስቓስ ከዘውትሩ ዘይቁርዑ ኣመጋግባ ከወግዱ ከምኡውን ጎዳእቲ ወልፍታት ከቋርፁ ተላብዮም እዞም ዘይተመሓላለፍቲ ሕማማት ንብሎም እናበዝሑ መፅኦም ኣለዉ ሕጂ እዚኣቶም ዳርጋ ማዕረ ሞት ምስቲ ናይ ተመሓላለፊ ሕማማት ይምፁ ኣብናህና ሕጂ ኣብናህና ዞባ እንድሕሪና ኣብ ትካላት ጥዕናና ዝሞቱ ዓበይቲ እንድሕሪና እዮም መብዛሕትኦም በዚ ሕዱር ሕማም ዝመፅእ ሕለልኻት እዮም ዝሞቱ ዘለዉ 60% ክንከላኸሎም ከም ንኽእል እዩ ዝሕብረና እቲ መፅናዕትታት ንኣብነት ህዝቢ ተክገብሩ ኣለዎ ናይ ኣካላዊ ምንቅስቓስ ከዘውትሩ ኣለዎ ኣብ መዓልቲ ንፍርቂ ሰዓት ኣብ ሰሙን ከዓ ን130 ደቂቕ ዝኸውን ሲ ኣካላዊ ምንቅስቓስ እንድሕር ጌርና እዚ ሓደ ሓጋዝ እዩ ካልኣይ ኣብቲ ኣመጋግባና ቁርዑ ዝኾነ ኣመጋግባ ወይ እቲ ንጥዕና ክሃሲ ዝኽእል ኣመጋግባ ክንኣልዮ ኣለና እዚ ብዝተፈላለዩ ክኢላታት ብዝተፈላለዩ ኣስተምህሮታት ይወሃብ ኣሎ ግድን ከዓ ክንክተሎ ኣለና መብዛሕትኡ ሕጂ በቲ ተፈጢሩ ዘሎ ናይ ናብራ ህይወት ቅዲ ብኡ ዝመፅእ ፀገማት እዩ ካልእ እዚኦም ወለፍቲ ዝኾኑ ነገራት ከዓ መጀመርያ መንእሰያት ክለምድዎም የብሎምን ምናልባት እውን እንድሕር ነትክኽ ነርና ወይ ትንባኾ ንጥቀምቲ ነርና ወይ ኣልኮላዊ መስተ ነብዝሕ እንድሕር ነርና ከዓ እዚ ብመሰረቱ ክውገድ እዩ ዝግብኦ ምክንያቱም ናብዘን ንብለን ዘለና ሕማማት የቃልዐና እዩ ካልእ ጥዕናዊ ፀገማት እውን ዘምፅእ ስለ ዝኾነ ሕብረተሰብና እዚ ፀገሙ እዚ ፈሊጡ ካብ ወለፍቲ ዝኾኑ ነገራት ክብል ካልእ ከዓ ሓደጋ ከምፁ ዝኽእሉ ነገራት ከዓ ክንቁጠበሎም ክንክእል ኣለና ንኣብነት ሞተር ሳይክል ክዝውር ከለኻ እዚ ቆቢዕ ናይ ርእሲ ምግባር መኪና ክዝውር ከለኻ እዚ ቤልት ምግባር ቀሊል ነገር ይመስል ግን ኣብ ሓደጋ ብዙሕ ክስዕብ ዝኽእል ዓበይቲ ሓደጋታት ከነከልካ ይኽእል እዩ ብዓብዩ ነቲ ሓደጋ ዝመርሐና ነገራት እዚ ሰቲኻ ምዝዋር ገለገለ እዚ ክተርፍ ኣለዎ ኣብ ዞባ ማእከል ኣብ ትሕቲ ሚኒስትሪ ጥዕና ዝመሓደራ ዞባዊ መወኮስ ሆስፒታል ሓስሓስ ኮማዊ ሆስፒታላት ጎዳይፍ ቤት መኻን ዕዳጋ ሓሙስን 6 ማእከላት ጥዕና 26 መደበራት ጥዕና ከምኡውን 2 ማእከላት መመርመሪ HIV ብጠቕላላ 38 ትካላት ጥዕና ኣለዋ
ኣብ ንዞባ ማይምነ ኣብ 19 ታሕሳስ 2024 بخفلي بهالن سبورتن زوادو باب ዝተወደበ ስልጠና ትሊት ዝተሳተፉ 38 ደቂ ኣንስትዮ ዝርከብዎም 69 መንእስያት ብ17 ጥሪ 2025 ተመሪቖም እቲ ብግብርን ክልስ ሓሳብን ዝተሰነየ ስልጠና ብንፋዕ ባህላዊ ንጥፈታት ድፊት ከም ዝፈጥር ሓላፊ ኣህዱ ባህልን ስፖርትን ናቱ ንዞባ ኣቶ በሪህ ዋርእሶም ገሊጹም ንዞባ ማይምነ ዘይተበርበረ ዓቕሚ ስለዝውንን ሰልጠንቲ ብጥርኑፍ መገዲ መደባቶም ከሰላስሉ ዘዘኻኽረ ዋና ዳይሬክተር ክፍል ባህልን ስፖርትን ዝዋደቡ ኣቶ አብርሃም ዮሐንስ بدرجة زوبا قن كلابات أتلتيكسن كددم بشلتان ناي سيركس كلاب نموام يسرح كم زلوا بريهم أم حدار نوزوبا مايمنة ليتنال كولونيل أبراهام هايلا بوغنو أبتو نوزوبا نزلوا هبتان بهلا وتحسو نمبربار نزترح وعدل بممزقان سلطنتي بزغسمو سلطنا بقبراوي يسرح كما عبولو تمحسينهم أمود أتا سلطنتي نزغسمو سلطنا زنصبار أتلهيت قجل السيركس دما أب هزباوت ريبابليك شاينا زغسمتو نايكل تأوارح تمرت زغلت مرئي تقريبهم تمال سنبت 19 ጥሪ ኣብ ዝተኻየደ ማራቶን ሙምባይ 2025 ኣብ ናይ ደቂ ተባዕትዮ ውድድር ኤርትራውያን ኣትሌታት ደሚቖም ውዒሎም ኣብዚ 42 ኪሎ ሜትር ዝሸፈነ ውድድር ኣትሌት ብርሃነ ተስፋይ ብ2 ሰዓት 11 ደቂቕን 44 ካሊእትን ቀዳማይ ኣትሌት መርሃዊ ከሰተ ድማ ብ6 ካሊእት ድሒሩ ካልኣይ ብምውፃእ ተሸለምቲ ወርቅን ብሩርን መዳልያታት ኮይኖም ኣብዚ ውድድር 5 ኢትዮጵያውያን ሓደ ኬንያውን 2 ህንዳውያንን ንኤርትራውያን ብርሃነ ተስፋይን መርሃዊ ከሰተን ተኸቲሎም ካብ ሳልሳይ ክሳዕ 10 ደረጃ ሒዞም ኣብ ምድብ ደቂ ኣንስትዮ ድማ ኬንያዊት ጆይስ ቼፕኬ ሙዮ ብ2 ሰዓት 24 ደቂቕን 56 ካሊእትን ተዓዊታ ዜና ወፃኢ ሒዝና ድሕሪ ዝሓፃር መሰጋገዲት ክንምለስ ኢና ምሳና ፅንሑ أمونغو إسرائيل فلسطيناوي منقسقاس حماسن ዝተበጽሐ ስምምዕ ምቁራጽ ተወሲ ካብ ትማሊ 19 ጥሪ ጀሚሩ ተግባራዊ ኮይኑሉ ኣብ ዘሎ ክልቲኦም ወገናት እሱራት ከም ተለዋወጡ ይጋወሓሎም ብመሰረት ዝተበጽሐ ስምምዕ ኣብቲ ቀዳማይ ዕለት ሓማስ ን15 ኣዋር ሕጅሖ ተታሒዘን ዝጸንሓ ሰለስተ እስራኤላውያን ክለቀቕ እንከሎ ኣምሳይ ድማ እስራኤል 9 ፍልስጤማውያን እሱራት ከም ዝፈትሐት ተሓቢሩ فلسطيناوي منقسقاس حماس ኣብ ዘውፅኦ መግለጺ ኣብ ነፍሲ ወከፍ ዝተፈትሐ እስራኤላዊ ጅሆ 30 ፍልስጤማውያን እሱራት ካብ ቤት ማእሰርቲ ክልቀቑ ምዃኖም ሓቢሩሎም ብዘይካዚ ኣብ ቀዳማይ መዓልቲ ናይቲ ስምምዕ 16 ሜትር ረድኤት ዝፀዓና መካይን ናብ ወሽመጥ ጋዛ ከም ዝኣተዋን ካብ ቤት ንብረቶም ተመዛቢሎም ዝጸንሑ ፍልስጤማውያን ናብቲ ኣብ ሰሜናዊ ክፋልቲ ወሽመጥ ዝርከብ ኣባይቶም ክምለሱ ከም ዝጀመሩን እውን ተቓሊሖም ወከልቲ እስራኤልን ሓማስን ኣብ ከተማ ኣደውሓ ቀጠር ንኣዋርሕ ድሕሪ ዘካየድዎ ዝርርብ ብ15 ጥሪ ኣብ ስምምዕ ምብፅሖም ዝፍለጥ እዩ ኣብዚ ሰለስተ መድረኻት ዘለዎ ስምምዕ እስራኤል ኣብ ዝተፈላለየ ከባቢታት ወሽመጥ ጋዛ ዘሎ ሰራዊታ በብእብረ ከም ተውፅእን ኣሲራቶም ዘላ ፍልስጤማውያን ከም ትለቅቕን ምንቅስቓስ ሓማስ ድማ ጅሆ ሒዝዎም ዘሎ እስራኤላውያን ብምልኦም ከም ዝፈትሕ እዩ ዝሕበር ዘሎ ን6 ሰሙናት ዝቕፅል ኣብ ቀዳማይ መድረኽ ናይቲ ስምምዕ 1890 ፍልስጤማውያን ሱራትን 33 እስራኤላውያን ጅሆታትን ከም ዝልቀቑኦም ነቲ ጉዳይ ብቐረባ ዝከታተሉ ወገናት ዝገልጹ ዘለዎም እስራኤል ካብ ወርሒ ጥቅምቲ 2023 ናብ ወሽመጥ ጋዛ ክሳዕ 20 ጥሪ 2025 ዘካየደቶ ኣልማ ምደብዳብ 70 ሚታዊት ቆልዓ ሰበይቲ ዝርከብዎም ኣስታት 47,000 ፍልስጤማውያን ክቕተሉ እንከለዉ ልዕሊ 100,000 ከም ዝቆሰሉ ጸብጻባት ይሕብሩ ኣሜሪካ ኣብ ኤውሮጳ ዝርከብ ወተሃደራዊ መደበራታ ኒውክሌሳዊ ኣጽዋር ከም ዘዋፈረት ሓቢራ እታ ሃገር ብ61 13 ዝተሰመየ ሓደስቲ ኒውክሌሳዊ ቦምባታት ኣብ ቤልጅየም፣ ጀርመን፣ ኢጣልያ፣ ሆላንድን ቱርክን ከም ዘዋደደት እዩ ዝግለጽ ዘሎ ኣብ ዓባይ ብሪጣንያ እውን ኒውክሌሳዊ ኣጽዋር ከተዋፍር መደብ ከም ዘለዋ እዮም ዝተፈላለዩ ወገናት ዝሕብሩ ዘለዎም ኣሜሪካ ኣብ ኣህጉር ኤውሮጳ ኣማይት ወተሃደራዊ መደበራት ደኪና ከም ዘላ ጸብጻባት ይገልጹ ነቲ ወተሃደራዊ ምንቅስቓስ ብዕቱብ ትከታተሎ ከም ዘላ እትገልጽ ሩስያ ክመጽእ ዝኽእል ስጋት ንምምካትን ዞባዊ ጸጥታ ንምውሓስን ተመሳሳሊ ስጉምቲ ከም ትወስድ ኣጠንቂቓላ ኣሜሪካ ኣብ ጃፓን ደቡብ ኮርያን ፊሊፒንስን ዘሎ ወተሃደራዊ መደበራታ ከተስፍሖን ከተማዕብሎን ምዃና ኣብ ዝሓለፈ ቀረባ ኣዋርሕ ምግላጻ ዝዝከር እዩ እቲ ውጥን ንጸጥታ ዞባ ኤስያ ኣብ ሓደጋ ዘእቱ ምዃኑ እትገልጽ ህዝባዊት ሪፓብሊክ ቻይና ብወገና ብትሪ ክትቃወሞ ጸኒሓላ ኣብ ሰሜናዊ ምብራቕ ኮሎምቢያ ዕጡቕ ጉጅለ ኢኤልኤን ብዘካየዶ መጥቃዕቲ ብውሕዱ 80 ሰባት ከም ዝተቐትሉ ተቓሊሖም
ብሰንክቲ ካብ ዝሓለፈ ሳልስቲ ጀሚሩ ዝካየድ ዘሎ መጥቃዕቲ ብዝተፈጥረ ፀጥታዊ ዘይምርግጋ ልዕሊ 8,000 ሰባት ከም ዝተመዛበሉ እውን ተገሊጹ ፕሬዚደንት ኮሎምቢያ ጉስታቮ ፔትሮ ሰራዊቱ ንኣዘዝቲ ናይ ተዕጦ ጉጅለ ንምቕያድ ስርሒት ከካይድ ከም ዝኣዘዘ እዩ ዝቃላሕ ዘሎ እዚ መጥቃዕቲ ዝካየድ ዘሎ መንግስቲ ኮሎምቢያ ምስ ተቃዋሚ ጉጅለ ከካይዶ ንፀንሐ ናይ ሰላም ዘተ ከም ዘወንዘፎ ድሕሪ ምሕባር እዩ እትዕጦ ጉጅለ ብዘካየዶ መጥቃዕታት ኣብ መንጎ ክልቲኦም ወገናት ዝካየድ መስርሕ ሰላም ክትዓናቐፍ ናይ ፈለማ ከም ዘይኮነ ጸብጻባት የረድኡ ክልቲኦም ወገናት ካብ 2022 ንድሓር ናይ 6 ዙርያታት ስምምዕ ምቁራጽ ተኽሲ ከም ዝተፈራረሙ ጸብጻባት የረድኡ ኣብ መንጎ መንግስትን እትዕጦ ጉጅለን ልዕሊ 3 ዓመታት ብዝወሰደ ግጭት ልዕሊ 450,000 ሰባት ከም ዝተቐትሉ እዮም ጸብጻባት ዘረድኡ ናይጄርያ ናብ ውድብ ብሪክስ ከመሻርክቲ ከም ተጸንበረት ሓቢራ በዚ ድማ እታ ሃገር ንቤላሩስ ቦሊቪያ ኩባ ካዛክስታን ማሌዥያ ታይላንድ ኡጋንዳን ኡዝቤኪስታንን ተኸቲላ ታሻዓይቲ መሻርክቲ ብሪክስ ኮይና ኣላ ፕሬዚደንትነት ናይቲ ውድብ ሒዛ ዘላ ብራዚል ኣብ ዘውፅኣቶ መግለፂ ምፅንባር ናይጄርያ እቲ ውድብ ንዝህልዎ ቁጠባዊ ጽልዋ ክብ ከም ዘብሎ ኣሚታ ኣብ ዝሓለፈ ዓመት ስዑድያ ኢራን ግብፂ ኢትዮጵያ ሕቡራት ኢማራት ዓረብን ብኣባልነት ናብቲ ውድብ ብወግዒ ከም ዝተጸንበራ ጸብጻባት ይሕብሩ ኣባላት ቁጠባዊ ውድብ ብሪክስ ክኾና ናይ ዝሓታ ሃገራት ቁጥሪ እናወሰኸ ይመጽእ ከም ዘሎ እዩ ዝፍለጥ ንልዕሊ ፍርቂ ብዝሒ ህዝቢ ዓለም ዝሓቁፍን ልዕሊ 45 ሚእታዊት ጃምላ እቶት ዝሽፍንን ቁጠባዊ ውድብ ብሪክስ ቁጠባውን ፖለቲካውን ጽልዎ ኣብ ኣህጉራዊ መድረኻት እናዓበየ ይኸይድ ከም ዘሎ ጸብጻባት የረድኡ ብሪክስ ንብራዚል ሩስያ ህንዲ ህዝባዊት ሪፓብሊክ ቻይናን ደቡብ ኣፍሪቃን ሒዙ ኣብ 2009 ዝተበገሰ ውድብ እዩ ب18 ጥሪ ኣብ ናይጄርያ ነዳዲ ኣብ ጻዕነት ቦጥ ብዝተኸስተ ሓደጋ ባርዕ ኣስታት 9 ሰባት ሞይቶም በቲ ኣብ ክፍለ ሃገር ኒጀር ዘጋጠመ ሓደጋ ህሱያት ዝርከቦም ልዕሊ 50 ቆሲሎም ስለ ዘለው ቁጥሪ ሙታት ክዛይድ ከም ዝኽእል ግምታት ኣሎ እቲ ኣብ ልዕሊ ንብረት ከቢድ ዕንወት ዘስዓበ ሓደጋ ካብ ሓንቲ ቦጥ ናብ ካልእ ቦጥ ነዳዲ ኣብ ዝሰጋገረሉ ዝነበረ እዋን ከም ዝተኸስተ ተገሊጹ ኣብ ናይጄርያ ኣብ ናይ ነዳዲ ቦጣት ሓደጋ ባርዕን ነቱ ግን ክኸሰት ናይ ፈለማ ከም ዘይኮነ ጸብጻባት ይጠቕሱ ኣብ ወርሒ ሕዳር 2024 ብዘጋጠመ ተመሳሳሊ ሓደጋ 150 ሰባት ሞይቶም ከም ዝነበሩ ዝዝከር እዩ ዝበዝሐ ካብቲ ሓደጋታት ምስ ዝምታ ነዳዲ ዝተኣሳሰረ ምዃኒኦም ናይ ቀረባ ተዓዘብቲ ዝጠቕሱ ብጸጋታት ነዳዲ ሃብታም ኣብ ዝኾነት ምዕራብ ኣፍሪቃዊት ሃገር ናይጄርያ ዋጋ ነዳዲ ካብ 2023 ብልዕሊ 400 ሚእታዊት ከም ዝወሰኸን ኣብ መነባብሮ ህዝቢ ከቢድ ጸቕጢ ከም ዝፈጠረን ጸብጻባት የረድኡ እገዳታት ንግዳዊ ማሕንቆታትን ልዑል መጠን ቀረፅን ዝርከብዎም ጠንቅታት ንዓለማዊ ቁጠባዊ ዕብየት ኣብ ሓደጋ የእትውዎ ከም ዘለዉ ኣህጉራዊ ማዕከን ገንዘብ ወቒሱ ብሰንኪ ተርእዮታት ቁጠባ ዓለም ኣብ ዝሓለፈ 3 ዓመታት ከምቲ ዝድለ ገስጋስ ከርኢ ከም ዘይከኣለ እቲ ማዕከን ሓቢሩ ፀጥታዊ ዘይምርግጋእን ክሊማዊ ምዝባልን እውን ገለ ካብቶም ጠንቅታት ምዃኖም ዝጠቐሰ ኣህጉራዊ ማዕከን ገንዘብ ሃገራት ንምግትኡ ሓበራዊ ጻዕርን ከሕይላ ፀዊዑ ቁጠባ ዓለም ኣብ 2024 ብኣስታት 3 ሚእታዊት ከም ዝዓበየ እንተኾነ ግና እቲ ዕብየት ውዱን ከም ዘይነበረ ክኢላታት ይጠቕሱ ኣብ መንጎ ሃብታማትን ድኻታትን ሃገራት ዘሎ ቁጠባ ወጋግ እናገፍሐ ይመጽእ ከም ዘሎ እዮም እቶም ክኢላታት ዘረድኡ ኣብ ሰሜናዊ ክፋል ኣውስትራልያ ተኸሲቱ ዘሎ ሓደጋ ባርዕ መሮር ኣከባቢያዊ ክሳራታት የውርድ ኣሎ በቲ ባርዕ ዛጊት ልዕሊ 10,000 ሄክታር ጫካ ከም ዝተሃሞኸ ዝጠቕሱ ጸብጻባት ኣሽሓት ነበርቲ ንሂወቶም ብምስጋእ ናብ ውሑስ ቦታታት ከም ዝገዓዙ ኣረዲኦም እቲ ባርዕ ገና ይቕጽል ስለ ዘሎ ዘውርዶ ክሳራታት መሊሱ ክዛይድ ከም ዝኽእል ይእመት ኣብቲ ከባቢ ተኸሲቱ ዘሎ ክቱር ዋዒ ነቲ ባርዕ ንምቁፅጻር ንዝካየድ ዘሎ ስርሒት ኣኽቢድዎ ከም ዘሎ ክኢላታት ኣከባቢ ይገልጹ ኣውስትራልያ ክሊማዊ ዋዒ ንብዘንቀሎ ሓደጋታት ባርዕ መሮር ብተደጋጋሚ ካብ ዝጥቅዓ ሃገራት ምዃና ይፍለጥ ዝኸበሩም ተኸታተልትና ዜና ንምዝዛም ኣርእስታቱ ክዘኻኸረኩም በዓል ጥምቀት ትማሊ ኣብ መላእ ሃገር ብኽብ ዝበለ ማዕርግ ተኸቢሩ ጨንፈር ጥዕና ዞባ ማእከል ኣብዚ ዓመት እዚ መደባቱ ንምስፋሕ ይሰርሕ ኣሎ ኣብ ማራቶን ሙምባይ ኤርትራውያን ኣትሌታት ቀዳማይን ካልኣይን ብምውፃእ ደሚቖም
እስራኤልን ፍልስጤማዊ ምንቅስቃስ ሐማስን እስራት ከም ዝተለዋወጡ ይጋዋሕ ኣሎ ኣሜሪካ ኣብ ኤውሮፓ ኣብ ዝርከብ ወተሃደራዊ መደበራታ ኒውክሌሳዊ ኣጽዋር ከም ዘዋፈረት ሓቢራ ኣብ ኮሎምቢያ ዕጡቕ ጉጅለ ELN ብዘካየዶ መጥቃዕቲ ብውሕዱ 80 ሰባት ከም ዝተቐትሉ ተቓሊፎም ንሰዓት ዝተዳለወ ዜና ብተፈጺሙሎ ምስ ተረፉ መደባትና ክንገድፈኩም ብወገና ብሩኽ መዓልቲ